ሰላም ክቡራትን ክቡራንን ተኸታተልትና፣ ንምህናጽ ዲጋ ከርከበትን ካልእ ልምዓታዊ ንጥፈታትን ዝምልከት ፍሉይ ትሕዝቶ በብእዋኑ ነቕርበልኩም ከም ዘለና ዝፍለጥ እዩ። ብፍላይ ተራ ኣባላት ሓይልታት ምክልኻልን ኣብ ሃገራውያን ኩባንያታትና ዘለዉ ሞያውያንን ብዝምልከት ብተኸታታሊ ንውዕሎኦም ዝምልከት ትሕዝቶ ኣቕሪብናልኩም ኣለና። ኣብ ዝሓለፈ ክልተ ክፋላት መደብና ድማ ሓደ ኣባል መበል 21 ዙርያ ሃገራዊ ኣገልግሎት፣ እቲ ካልኣይ ድማ ኣባል መበል 32 ዙርያ ሃገራዊ ኣገልግሎት ዝኾኑ ክልተ መንእሰያት ጉዳይ ታዕሊም ምስ ወድኡ ድሕሪ ዝተማህርዎ ትምህርትን ሞያን ተሳቲፎሞ ዘለዉ መደብ ህንጸት ሃገር ብዝምልከት ምስ ተመክሮኦምን ትምህርቶምን ብምትሕሓዝ ታሪኽ ስርሖም ብኸፊል ኣዘንትዮምልና ነይሮም እዮም። ሎሚ ድማ ከም መቐጸልታ ናይቲ ምስኣቶም ዘካየድናዮ ዕላል ስራሕን ህንጸትን ሃገር ብዝምልከት ሳልሳይ ክፋሉ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ከምቲ ኣብ ዝሓለፈ ክልተ ክፋላት ናይ ትሕዝቶ ዝገለጽናዮ፣ መንእሰይ በረኸት ገብረኪዳን 30 ዓመቱ ዝደፈነ በዓል ሓዳርን ኣቦ ሓደ ውላድን ክኸውን እንከሎ፣ ኣብ መበል 21 ዙርያ ሃገራዊ ኣገልግሎት ናብ ሳዋ ድሕሪ ምውራድን ግቡእ ናይ ወተሃደራዊ ታዕሊም ንጥፈታቱ ድሕሪ ምፍጻም፣ ሓደ ካብቶም ጽቡቕ ነጥቢ ኣብ ማትሪክ ስለ ዘምጸአ፣ ናብ ኮሌጅ ማይ ነፍሒ ክጽንበር ከኣለ። ዓውዲ ኬሚካል ኢንጂነሪንግ ብምጽናዕ ድማ ኣብ 2015 ዓመተ ምህረት ብዲግሪ ተመሪቑ። ብድሕሪዚ ንቁሩብ ኣዋርሕ ኣብ ፕሮጀክትታት ዓዲ ሃሎ፣ ቀጺሉ ኣብ ፋብሪካ ፕላስቲክን ታኒካን ባጽዕ ንክልተ ዓመታት፣ ምስ ምምስራት ዘመናውያን ዓበይቲ ናይ መዝሓሊ መኽዘናት ኮልድ ስቶርስ ድማ ናብ ኮርፖሬሽን ጥሪትን ዘራእትን ተሳሒቡ ምስ ብጾቱ ከም ኣካያዲ ስራሕ ብምዃን እነጥፍ ኣሎ። መንእሰይ በረኸት ኣብ ዝሓለፈ ክልተ ክፋላት ናይ ትሕዝቶ ነሰራርሓን ጥቕምን መዝሓሊ መኽዘናት ብዝምልከት መብርሂ ሂብና ነይሩ። ብመሰረት ዝሃበና ሓበሬታ፣ ኣብ ኣለቡ ከባቢ ኣስመራን ባጽዕን ሰለስተ ዓበይቲ ዘመናውያን ናይ መዝሓሊ መኽዘናት ከም ዘለዋ፣ እታ ናይ ኣለቡ 2000 ቶን ማለት 20,000 ኩንታል፣ እታ ናይ ከባቢ ኣስመራ ዓዲ ጓዕዳድ 5000 ቶን ማለት 50,000 ኩንታል፣ እታ ናይ ባጽዕን ዝዓበየትን መኽዘን ድማ 10,000 ቶን ማለት 100,000 ኩንታል፣ ብሓንሳብ ድማ 170,000 ኩንታል ብዘመናዊ ኣገባብ ብዝግባእ ዓቐን መዝሓሊ ነዋርሕ ዋላ እውን ንዓመት ሙሉእ ዝተፈላለየ ኣሕምልቲ፣ ዓሳን ካልእ ዓይነታት መግብን ከም ዝዕቅቡ ገሊጽልና ነይሩ። ነዘን ዘመናውያን ናይ መዝሓሊ መኽዘናት ድማ ንኹላተን ዘካይድወን ካብ ኮለጃትን ሃማሞሱን ተማሂሮምን ሰልጢኖምን ዝመጹ መንእሰያት ምዃኖምን ንቴክኒካውን ኮምፒውተራይዝድን ኣሰራርሐን ብዝምልከት ከኣ ሰፊሕ መብርሂ ሂብና እውን ነይሩ። ብዘይካዚ ኣብ ባጽዕ ዘሎ ዓቢ መኽዘን ብዝያዳ ዝገዘፈሉ ምኽንያትን ንኹላተን ናይ መዝሓሊ መኽዘናት ሙሉእ ብሙሉእ ብኤርትራውያን ምሁራትን ክኢላታትን መንእሰያት ይካየዳ ከም ዘለዋን ገሊጽልና ነይሩ። መንእሰይ ኢንጂነር በረኸት ገብረኪዳን ዕጋበቱ ኣብቲ ተዋፊሩ ዝሰርሓሉ ዘሎ ስራሓት ናይ መዝሓሊ መኽዘናት ከብርህ እንከሎ ድማ ከምዚ ይብል። ኣነ ብኬሚካል ኢንጂነሪንግ እየ ወዲአ። ቁሩብ እቲ ስራሕ ካብቲ ፊልድ ወይ ካብቲ ዲፓርትመንት ፍልይ ዝበለ ይመስል እዩ። ኣብዚ ኣትየ ምስ ረኣኽዎ፣ ከም ዝበልኩኻ ካብቲ ናትካ ክትሰርሓሉ ዝግበአካ ዓውዲ ውፅእ ዝበልካ ኮይኑ ይመስል እዩ። ኣብቲ መጀመርታ ክትሪኦ ከለኻ ናብቲ ስራሕ እንዳኣተኻ፣ ዝያዳ እንዳፈለጥካ ክትከይድ ከለኻ ግን ሞር ሪሌትድ እዩ፣ ዝያዳ ዝተተሓሓዘ ፊልድ እዩ። ኣብኡ ክሰርሕ ምጀመርኩ። ዝያዳ ብዛዕባ ኣሕምልቲ ፍረታት፣ ስጋን ውፅኢት ስጋን ዓሳን ከጽንዕ ክመራመር ምጀመርኩ ግን እቲ ስራሕ ዝያዳ ፈትዮ፣ ደስ ኢልኒ ከዓ ብዕግበት ከዓ ይሰርሓሉ ኣለኹ ማለት እዩ። መንግስቲ ኣብ ዝተፈላለየ ኩርናዓት ናይዚ ሃገር ማሕበራዊ ፍትሒ ንምንጋስ ዝተፈላለየ ስራሕቲ የካይድ ኣሎ። እንድሕር ርኢናዮ እውን ዳርጋ 100 ካብ 100 ብውሽጣዊ ዓቕሚ ዝስራሕ ዘሎ እዩ። ምስ ከምዚ ምግባሩ እቲ ምዕባለ ከመይ ይረኣየካ? ብልክዕ ኩሉ ግዜ ኢድካ ዘእተኻሉ ምዕባለ ውፅኢቱ ርዱእ ነገር እዩ። ኣዝዩ ዓቢ ዝኾነ ውፅኢት ዘለዎ ብኻልእ ናይ ጓና ገንዘብ ኣውፊርካ ትሰርሖ ስራሕ ደጋዊ ጽባቐ እምበር ውሽጣዊ ብቕዓት የብሉ። ኣብ ዝኾነ ዋላ ኣብ ዓድና ዝረኣናዮ ነገራት ኣለዉ። ዋላ ኣብዚ ዝሰርሕዎ በዚ ኮብልስቶንና እንድሕር ትርኢኻ ስኒ ኣብቲ ኢዱ ዘንበረሉ መንግስቲ ንኣብነት ኣብቲ ኢንፍራስትራክቸር ብውሽጣዊ ዓቕሚ ናይ ኩባንያ ህንፃ ደቡይን ኩባንያ ህንፃ ሳዋ ገለ ዝተሰርሐ ኣብኡ ኣዝዩ ብቑዕ ዝኾነ ስራሕቲ ትርኢ ኢኻ። ኣብቲ ሙሉእ ብሙሉእ በቶም ናይ ወፃእቲ ትካላት ዝተሰርሐ ስራሕቲ ከዓኒ ኣዝዩ ውፅኢት ወይ ከዓኒ ዓሻ ዝኾነ ጌጋታት ትርኢ። ሕጂ ኣብዚ እቲ መንግስቲ በቲ ጀሚርዎ ዘሎ ሙሉእ ብሙሉእ ብዓቕሚ ውሽጣዊ ዓቕሚ ናይ መንእሰይ ብመንእሰያት ሃገራት ሃገር ውሽጣዊ ሃገር ክሰርሖ ከሎ ዘለዎ ብቕዓትን ውፅኢትን ስለ ዝረኣየካ ዝያዳ ኣብኡ ደፊኡ ክሰርሕ ናተይ ለበዋ እዩ። መጻኢ እኳኒ ብኡ ረኣየካ ማለት እዩ። መንእሰያት ደለይቲ ለውጢ እዮም። ብፍላይ ከዓ ሕጂ እዚ ግሎባላይዜሽን ኣሎ። ብዙሕ መንእሰይ እቲ ናይ ዓለም ርእዮ ብዝተፈላለየ ምዕባለ ይደሊ። ግን እቲ ተሳትፎ ኣብ ምህናፅ ሃገር ወይ እውን ርሂፅካ ከም ዝለምዕ ሃገር ግን ቁሩብ ዝዘንግዕ ዶ መስለካ? ምክንያቱ ለውጢ ጥራሕ ይደሊ። እቲ ረሃፅን ገለን ከዓ ከም ድኻም ገለ ሪኦ እሞ ምስ ተሓሒዝካ እንታይ ክትብሎ ትደሊ ነቲ መንእሰይ? እቲ ኣመፃፅኣ ናይ ነፍሲ ወከፍ ምዕብልቲ ሃገር ተሪኢኻስ ተሳትፎ መንእሰያትን ተሳትፎ ህዝቢ ናይታ ሃገር ናይታ ውሽጢ ሃገርን እዩ። ብኻልእ ብደገ ዝመፅእ ምዕባለ የለን። ኦፍኮርስ እዛ ሃገር እዚኣ ክትምዕብል እንድሕር ኮይና መንእሰያታ እንታይ ዓይነት ኣበርክቶ ክገብሩላ ከም ዘለዎም ክፈልጥ ኣለዎ እቲ መንእሰይ። ምናልባት ኣቐዲመ ዝነገርኩኻ ናይ ትፅቢት ፍልልያት ኣሎ። እዚ ከዓ ክፅብብ ዝኽእል እዩ። እቲ መንእሰይ ትፅቢቱ ኣፅቢቡ መጻኢኡ፣ መጻኢ ሃገር፣ መጻኢ ስድራ ቤቱ፣ መጻኢ ብምሉእ ክሕልወሉ ዝኽእል ኣገባብ እሱ ብምስራሕ እሱ ብምርሃፅ ጥራሕ እዩ ማለት እዩ። ኮፍ ኢልካ ዝመፅእ ምዕባለን ኮፍ ኢልካ ዝመፅእ ምሕላፍን የለን። ስለዚ ካብቲ ዘለና ትፅቢት ካብቲ ዘለና ናይ ድሌት ለውጢ ብምብጋስ ኣብ ስራሕ ክንቅይሮ፣ ኣብ ስራሕ ዝያዳ ክንሳተፍ፣ ኣብ ስራሕ ዝያዳ ከነበርክት ክንፅዕት ኣለና በሃላ እየ። ኣብ መወዳእታ በረኸት፣ ፍሉይነት ኤርትራ ኣብዚ ከባቢ ብኸመይ ትሪኦ? ፍሉይነታ ከም ኩሉ ድገልጾ ርእሰ ምርኮሳ እዩ። ነፍሲ ወከፍ ኣባል ሕብረተሰብ ናይታ ሃገር፣ መንእሰይ ናይታ ሃገር ባዕሉ ሰሪሑ ክነብረሉ ዝኽእል ባይታ ኣብ ምጥጣሕ ዘሎ ኣይዲዮሎጂ ወይ እውን ዘሎ ፍልስፍና ኣብኡ ይትሕበና። ኣነ ዝያዳ ኣብኡ ክቕፅለሉ ከዓኒ ይደሊ። ምክንያቱ እንታይ እዩ ተፀባይነት ኩሉ ግዜ ንዓኻ ተፀባይ እዩ ድገብረካ። ድሕር ባዕለይ ሰሪሐ ክምዕብል ባዕለይ ሰሪሐ ክዓቢ እየ ትብል ኮንካ ግን ኩሉ ግዜ ንስኻ ኣብ ነብስኻ ኢኻ ትተኣመን ዘለኻ ማለት እዩ። እዚ ዓይነት ፍልስፍና ከዓኒ ካብ ካልኦት ወይ እውን ካብ ጎረባብትና ዘለዋ ሃገራት ለውጢ ይርኢ ኣሎ ኣነ። ኣባል መበል 32 ዙርያ ሃገራዊ ኣገልግሎት ሕሜድ ሕሌል ካብ ደሴት ድሒል ናብ ሳዋ ዝወረደ ካብ ብሄረ ራሻይዳ እዩ። እዚ ዜጋ እዚ ኣብታ ዝዓበየላ ደሴትን ምጽዋዕን ክሳብ 10ይ ክፍሊ ምስ ተማህረ ኣብ ቤት ትምህርቲ ስነ ኪነት ማይ ሓባር ናይ 3 ዓመታት ናይ ቴክኒክ ትምህርቲ ቀሲሙ። ብቢልዲንግ ኮንስትራክሽን ድማ ተመሪቑ። ኣብዚ እዋን እዚ ኣብ ኣለቡብ ዝርከብ ኢንዱስትሪያዊ ዞን ኣብ ጀነራል ሜታል ፋብሪኬሽን ዝተባህለ ዘመናዊ ማሽነሪታት ኣብ ዝርከቦ ወርክሾፕ ተወሳኺ ፍልጠት እናቐሰመ ክነጥፍ ኢና ረኺብናዮ። ንሱ ኣብ ሳዋ ወሪዱ ከም ኩሉ ዜጋ ታዕሊም ምውሳዱን ምስ ብዙሓት ካብ ዝተፈላለያ ብሄራት ሃገርና ዝመጹ መንእሰያት ምልላዩን ኣዝዩ ከም ዝረብሓሉን ዓለሙ ከም ዝገፍሐትን ብምጥቃስ እዩ ኣብ ሃገራዊ ዕማም ከም መንእሰይ ምስታፍ ዘለዎ ረብሓ ዘጠቓልል ርእይቱ ኣካፊልና። ሳዋ ብጣዕሚ ጽቡቕ ረኺበያ። ብጽቡቕ ኣሕሊፍናዮ። ሓገዘራዊ እንዳሰሓቅና እንዳተፃወትና ምስ ኣዕሩኽትና ገለመለ ምስ ኣባላትና ብጣዕሚ ጽቡቕ ሓሊፉ ሓገዘራዊ። ምስቶም ተማሃራይ ጽቡቕ ነይረ ማለት እዩ። ብኩሉ ኣብ ትምህርቲ ብሰሓቕ ምንፃዋት ገለመለ ብሓንሳብ ሰሒቕና ንፃወት ማለት ትፈልጦ ናይ ዝኾነት ዓዲ ኣነባብራ ትፈልጥ ከለኻስ ብጣዕሚ ጽቡቕ እዩ። ሕጂ ንስኻ ናብርናት ናብራት ናይ ድሕል ናይ ባፅዕ ትፈልጥ ተኾንካ በይኑ ኣብ ካልእ በሎ ዘሎ ዓዲታት ኣይትፈልጦን ኢኻ። እንተተሓዊስካ ግን ምስቶም ደቂ ዓዲ ኣብ ከለኻ ትፈልጦ ብጣዕሚ ጽቡቕ እዩ ነበረ ሓቂ ዘረባ። ሕጂ ንኣብነት በዓል ኩናማ ገለስ ኣብቲ ዓድትና የለን። ንኩናማ ናራ ገለስ ኣይነበሩን። ብፍላይ ትግርኛ፣ ትግራይ፣ ዓፋር፣ ሳሆ እየ ነይሮም መብዛሕትኡ። ግን ኣብ ካልእ ቦታ እቲ ቋንቋ ወላ ብሌን ገለ መለስ ዝፈልጦ ኣይነበርናን። ሕጂ ማለት እቲ ቋንቋ ሰምዕ ትግረም ኢኻ፣ ክትመሃሮ ትደሊ ከማን እቲ ቋንቋ ንመጻኢስ ንዓኻ ክጠቕመካ ኢልካ ኩናማ ገለ መለ ኩሉስ ክሳትፍ ክመሃሮስ ይደሊ ማለት እዩ። ኣብዚ ሕጂ ዝምደብ ዘለኹስ ስጋብ ሕጂስ ከምቶም ዝፈልጡ የለን። ዋላ ሓደ ራሻይዳስ ዋላ ብቲ መኪና ዝሕልፍ ገለስ ብዛ መንገዲ እንድያ ስጋብ ሕጂስ ናይ ኮሮና ጉዳይ ይኸውን ይኽእል እዩ። ስጋብ ኮሮና ዝኽፈት ኸዓ ምናልባሽ ዝረኽቦም ኣይሰኣንን እዮም። ኣለዎ ክመጽእ ከለኹ ብጣዕሚ ክመጽእ ከለኹ እቶም ማዕርክተይ ደዊለሎም ይመጽእ ኣለኹ ገለ መለ ኢለዮም ማለት እዩ። ሽዑ ብጣዕሚ ብቲ መኪና ናቶም እየ ስጋብ ሕጂ ስጋብ እዚ ኣብፂሖምኒ ካብ ኣስመራ ማለት እዩ። ደንጉየ መፅየ ማለት እዩ። ባሕሪ ገለ ነረስ ኣይሰማዕኩን ማለት እዩ። ምስ መፃኹ ኣብዚ ብጣዕሚ ፅቡቅ ተቐቢሎምኒ። ናብ መሓመድ ሰበይ መሓመድ ዝበሃል ኣሎ፣ እቲ ሓላፊና ብምሉእ ጥርናፊ ናብኡ ከይደስ ወረቐት ገለ ናብኡ ክትበፅሕ ነይራትኒ ማለት እዩ። ምስ ሃብክዎ ብጣዕሚ ተቐቢሉኒ ተሓጒሱ ራሻይዳ ካብ ምዃነይ ማለት እዩ። ሽዑ ናብ ኤማ ሓላፊና ትሕቲ ኤማ፣ እቲ ናይ ወርክሾፕ ዝበሃል ቦታስ ኣብ ወርክሾፕ ዘለኹ ማለት እዩ። ኤማ ዝበሃል ኣሎ እቲ ሓላፊና ማለት እዩ፣ ኣማኑኤል። ንሱ ኸዓ ምስ መሓመድ ኸዓ ኣላሊና ምስኡ ማለት እዩ። ብጣዕሚ ኣማኑኤል ብጣዕሚ ተሓጒሱስ ንዓይ ብምርኣይ ማለት እዩ። ረሻይዳስ ብጣዕሚ ጽቡቕ ተቐቢልኒ ማለት እዩ። ስጋብ ሕጂስ ኣብ ኣለቡስ ብጣዕሚ ጽቡቕ ኣለና። ኣልሓምዱሊላህ ስጋብ ሕጂስ ዋላ ሓንቲ ዝጎደለና የለን። ብጣዕሚ ብጽቡቕ እዩ ዝቐበሉኒ ሓቂ ዘረባ። ብጣዕሚ ኣነ ብፍላይ ከምዚ ረሻይዳ መራ ከኽብሩኒ እዮም። ኣብኡ ዘለዉ ተማሃሮ ብጣዕሚ ኣነ የድንቖም እየ ማለት እዩ። ማስ ፈትየዮም ኣነ ንሶም ኸዓ ፈትዮምኒ ገለ መለ ጽቡቕ ኣለና ብሓንሳብ ኣብዚ ኣብቲ ዓዲ ብጣዕሚ ጽቡቕ ኣለና ብሓንሳብ ማለት እዩ። ኣነ ቀደም ሕጂ ብጀካ ባጽዕን ድሕልስ ካልእ ዝፈልጥ የብለይ ነይረ ማለት እዩ። ሕጂ ንኣብነት ሕጂ ኣነ ቀደም ወላ ኣስመራ ንኣብነት ተዝኸይደ ማሕደርስ ኣይስእንን እየ። ቀደም ሆቴል ኢና ንከሪ። ሕጂ እቶም ብጾትካ ተኾይኖምሲ ኩሎም ዝፈልጦም ኢኻ። ማሕደሪስ ወላ ዝኾነ ሰብ ብሓዲ ገዛ የሕድረካ ይኽእል እዩ። ኣብ ዝኾነ ቦታ ሕጂ ኣነ ኣብ ጫፍ ኤርትራ ስጋብ ካልኣይ ላዕልን ታሕትን ኤርትራ ተዘዊረ ማሕደሪስ ብኣፍጋኒስታን ኣይስእን እየ። ንኣብነት ምስ ኩሉ ሰብ ተሓዋዊስና ኢና። ኣብ ትምህርቲ ኣብ ሳዋ፣ ሳዋሲ ጽቡቕ እንታይ ትምህርትን ሳዋን ሕጂ ካብ ገዛኻ ተፈሊኻ ብጣዕሚ ብዙሕ ኣድማቕነት ኣለዎ። እዚ ኣብ ሳዋ እንተኢልካኒ ዘይትፈልጦም ሰባት ኣብ ትምህርቲ ዝነበርካስ ኣብ ሳዋ ምስ ኸድካ ምስ ኩሉ ሰብ ኢኻ ትላለ። እውን ኣብዚ ኣብ ኣለቡ ከማን ምስ መጻኻ ዘይትፈልጦም ዝነበርካ ወሲኽካ እንዳወሰኽካ ኢኻ ትኸይድ። ብኻሙስ ኣብዚ ብጣዕሚ ጽቡቕ እዩ ሰብ ምልላይ ማለት እዩ። እዚ ኩሉ ፈትየ እየ። ኩሉስ እቲ ዘድልየና ጉዕዞ እግሪ ጉዕዞ ዶ፣ ከምዚ እንታይ ሽሙ ጉያ ሰልፊ ኩሉስ ብጣዕሚ ጽቡቕ እዩ ነይሩ። ክቡራትን ክቡራንን ሰማዕትና፣ ናይዞም ክልተ መንእሰያት ዛንታ ስርሖም ኣብ ሃገራዊ ልምዓት ብዝምልከት ዘካፈሉና ዕላል ኣብዚ ፈጺምና ኣለና። ካብዚ ቀጺልና ድማ ኣብ ኣለቡ ኣብ ዝርከብ ዓቢ ናይ ስራሓት ውጽኢት ሓጺን ዝነጥፍን ነቲ ትካል ዘካይድን ዘሎ ኣባል ራብዓይ ዙርያ ሃገራዊ ኣገልግሎት ተመክሮ ናይ ርብዒ ዘመን ኣብ ሃገራዊ ኣገልግሎቱ ምስታፉን ምስ ግዜ ዘምጽኦ ለውጥን ዕቤት ስራሕን ዘካይዶ ንጥፈታትን ብዝምልከት ዕላል ኣካይድናሉ ኔርና። ብዕላማን ንጥፈታትን ናይቲ ዘካይዶ ዘሎ ትካል ብዝምልከት ድማ እዩ ዕላሉ ጀሚርልና። በመጀመርያ ነዚ ዕድል እዚ ዝሃብኩምኒ ከመስግን ኣፍቅዱለይ። ቀጺለ ኣማን ተኪኤ ይበሃል። ኣብ ኮርፖሬሽን ትሬድ ዘራእቲ ኤርትራ ሓፈሻዊ ጽርበት ሓጺን ሓላፊ ናይዚ ወርክሾፕ ኮይነ ይሰርሕ። እዚ ወርክሾፕ እዚ ካብ ዝምስረት ልዕሊ 6 ዓመት ኣቑጺሩ ይርከብ ኣሎ። ቀንዲ ዕላማ ናይዚ ወርክሾፕ እዚ ከዓ ኣብ ኩለን ኣብዘን ዞባታት ዘሎ ትካላት ናይ መንግስቲ ሕርሻታት ካልእ ናይ ህንፃ ኣሃዱታት ዘድሊ ኣገልግሎት ክህብ ተባሂሉ ዝቖመ ትካል እዩ። ኣብዚ ትካል እዚ ሕርሻ ፌስኮ፣ ፋንኮ፣ ገርሰት፣ ዓሊግድር፣ ካልኦት ናይ በዓል ከርከበት፣ ካልእ ፕሮጀክትታት ናይ ሕርሻ ብምሉአን ናይ በዓል ኣፊምቦል ገለ ሓዊስካ ስጋብ ኣስመራ፣ ዓዲ ጓዕዳድ፣ ካልእ ናይ ሓልሓለን ከባቢኡን ዘሎ ናይ ደንበታት ናይ እንስሳ ኩሉ ዘጠቓልል ኮይኑ፣ ቀንዲ ዕላማ ናይዚ ትካል እዚ ከዓ ኣብ ከባቢኡ ንዝርከብ ዓበይቲ ናይ ሕርሻ ስራሓት ንዕኡ ዝኸውን መገብቲ ነገራት ወይ ድማ ዘድሊ ስፔር ፓርት፣ ዘድሊ ካልእ ናይ ሞዲፊኬሽን ስራሕ፣ ካልእ ምህዞ ዘገድሶም ስራሕ ከም በዓል ፍሎት፣ ካልእ ካልእ ነገራት እንዳ ኣፍረየ ዘድሊ ዘበለ ኩሉ ኣብ ካልእ ዝተሓተቶ ዘበለ ኩሉ ኣብ ምትግባር እዩ ዝነጥፍ። ብኸምኡ መንገዲ እዩ ከዓ እስካብ ሕጂ ኣገልግሎት ክህብ ጸኒሑ። ከም ኣብነት ክንጠቅስ እንድሕር ኮይና ኣብ ዞባና ዝሰርሓ መካይን ብምሉአን ኩሉ ዓይነት ዘድሊ ኣገልግሎታት ካብዚ ትካል እዚ ይረኽባ። ናይ ሕርሻ ዝበሃል ኣገልግሎታት ብምሉኡ ፋብሪካታት ናይ ምግቢ ኣለና፣ ፋብሪካ ሳልሳ፣ ፋብሪካ ምግቢ እንስሳ፣ ካልኦት ዘድሊ ነገር ብምሉኡ ዘድሊ ናይ ጽርበት ሓጺን፣ ዘድሊ ናይ ጀነራል ሜታል፣ ዘድሊ ካልእ ኪላዊ ዓቕሚ ዘድልዮ ነገራት ወይ እውን ከም ዘለዎ ከሎ እቲ ንብረት ጽገና ዘድልዮ ካልእ ናይ ሜካኒክ ትሕዝቶታት ዘድልዮ ነገር፣ ክኢላ ዘድልዮ ነገር ብምሉኡ ካብዚ ትካል እዚ ኣባላት ናይዚ ትካል እዚ እንዳኸዱ ኣብ ምሉእ ዞባ ናይዚ ከባቢ ዘሎ ስራሓት ኣብ ምሉእ እቲ ኮርፖሬሽን ጥሪት ዘራእቲ ኤርትራ ዝነጥፈሉ ዝበሃል ትካላት ብምሉኡ ብኡ መንገዲ እንዳተገብረ ኩሉ ዓይነት ኣገልግሎታት ካብዚ መንገዲ ከም ዝግበር እዩ ዝግበር። ካብ ኩለን ትካላት ኣብዚ ከባቢ ዘለዋ ዝያዳ ቅርበት ዘለዋ እዛ ሓፈሻዊ ጽርበት ሓጺን ኮርፖሬሽን ጥሪት ዘራእቲ ኤርትራ ነታ ናይ ኣለቡ ባናቶም ትበሃል ፋብሪካ ኣብ ግዜ ስራሕ ዘጋጥም ዝኾነ ይኹን ጸገም ሙሉእ ብሙሉእ ብቴክኒካዊ ጸገም ብሙሉኡ ከም ሓላፍነት ተሰኪማ እያ ትሰርሕ። ንምንታይ እንተልካኒ እቲ ናይ ፋብሪካ ስራሕ ኩሉ ግዜ ተቐባቢልካ ዝስራሕ ወይ ከዓ ሪሌይ ኢልና ንሰርሖ ስራሕ ስለ ዝኾነ ካብ ምርጋፍ ኣትሒዝካ ስጋዕ እታ ናይ መጨረሻ ናይ ታኒካ ምሕታም ዘሎ ኩሉ ዓይነት ስራሕ ሓንቲ እንድሕር ኣቋሪጻ እቲ ስራሕ ብምሉእ ደው ስለ ዝብል ናይ ዲናሞታት ምቅጻል ከጋጥም ይኽእል፣ ካልእ ናይ ፖምፓታት ምትኳስ ከጋጥም ይኽእል፣ ካልእ ካልእ ጸገማት ከጋጥም ይኽእል። ኩሉ ነቲ ዘድሊ ዝበሃል ኣብቲ ከባቢ ዝኾነ ይኹን ሽግር እቲ ወርክሾፕ ከም ሓላፍነት ተሰኪሙ ነቲ ትካል ሓገዝ ይገብር ማለት እዩ። ንዕኡ ጥራይ ዘይኮነ ፋብሪካ ናይ ምግቢ እንስሳ ከምቲ ዓንተይ ኣቐዲምና ክንገልጾ ዝጸናሕና ነቲ ናይ ፋብሪካ እንስሳ እውን ከምኡ ዘድሊ ዓይነት ሓገዛት ይገብር። ስጋብ ሕጅስ እተን ትካላት ነፍሰን ክኢለን ከም ዝኸዳ ኣብ ምግባር ዓቢ ሓገዝ። ንምንታይ እንተልካኒ ነዘን ፋብሪካታት እዚኣተን ንምስራሕ ተባሂሉ ካብ ደገ ዝመጽእ ዝኾነ ይኹን ሰብ የለን። ወይ እውን ካብ ካልእ ቦታ ተጸዊዑ ነዘን ፋብሪካታት እዚኣተን ንምትሳእ ወይ ንምስራሕ ወይ ንምቕጻል ተባሂሉ ዝመጽእ ነገር የለን። ሓደ ሓደ ነገራት ካብ ደገ ክመጽእ ይኽእል እዩ፣ ከም በዓል ቫኪዩም ፓምፕ፣ ሓደ ሓደ ነገራት ኣብዚ ክፈርድ ዘይክእል። ንሱም ሓደ ሓደ ግዜ ገለ ጸገም ከጋጥሞ እንከሎ ብኻልእ ዓይነት ዲናሞ ሞዲፋይድ ተገይሩ እቲ ፋብሪካ ደው ዘይብለሉ መንገዲ ኣብ ምትግባር እቲ ትካል ዓቢ ኣበርክቶ እዩ ዘለዎ ኢለ ክሓስብ ዝኽእል። እዚ ሓፈሻዊ ጀነራል ሜታል ፋብሪኬሽን ወርክ ኢልና ንጽውዖ ናይ ኮርፖሬሽን ጥሪት ዘራእቲ ኤርትራ ትካል ዓጢቕዎ ዘሎ ስራሕ ብምሉኡ ዝበዝሐ ምስ ሌዝ ሜሽን ምስ ካልእ ናይ ጀነራል ሜታል ፋብሪኬሽን ክኸይዳ ዝኽእላ ከዓ ሸሪን፣ ፕረስ ብሬክ፣ ካልእ ካልእ ቴክኖሎጂ ዝሓዛ CNC ፕላዝማ፣ CNC ሜሊን፣ ከምኡ እውን ካልእ ናይ ቱቦታት ዓጸፍቲ ፓይፕ ቤንዲንግ ማሽን ኢልና ንጽውዐን፣ እተን ሄልፐር ማሽናት ኢልና ንጽውዐን፣ ፓራክሶ፣ ባንድሶ፣ ካልእ ካልእ ዓበይቲ ማሽናት ሒዙ እዩ ዝኸይድ ዘሎ። ምስ ዕቤት ናይቲ ትካል ርኢኻ፣ ምስ ዕቤት ናይቲ ዞባ ርኢኻ ከዓ መንግስቲ ዝኣክል ቆላሕታ ስለ ዝገበረሉ፣ እንደገና ምስቲ ኣብቲ ከባቢ ዘሎ ስራሕ ተራእዩ፣ ምስ ቅድሚ ሕጂ በቲ ትካል ዝተሰርሐ ስራሕ ተራእዩ፣ ኣብ ዝሓለፈ ዓመት እውን ዝያዳ ማሽነሪ ብምድራዕ ዝኣክል ኣገልግሎት ንኽህብ እዩ ተዳልዩ ዘሎ። እቲ ትካል ስጋዕ ሕጂ ኩሉ ዓይነት ማሽናት፣ እተን ምስኡ ዘለዋ ማሽናት ብምልአን መሊኹ ዝኸደሉ መንገዲ እዩ ዝፅዕር ዘሎ። እተን ክመልከን ዘይከኣለ፣ እተን ሓደ ሓደ ነገራት ዘድልየን ማሽናት ከዓ ንዕአን ዝግብኦም መምሃራን መፂኦም ብኸመይ መንገዲ ነቲ ቴክኖሎጂ ትራንስፈር ይገብሮ ወይ ድማ ቴክኖሎጂ ብኸመይ መንገዲ ይሰጋገር ኣብ መስርሕ ዘለዋ ማሽናት ኣለዋ። ገለገለ ኣባላትና ኣብ ካልእ ትካላት ከይዶም ስልጠና ዝወስዱ ኣባላት ኣለዉ። ካብ ካልኦት ትካላት ንበሎ ብዛዕባ ስቴንስ ዝያዳ ክንዛረብ ንኽእል። ኣብ ካልእ ትካላት ስልጠና ዝወሰዱ ሰባት ድማ ናባና መፂኦም ነቲ ሒዞሞ ዘለዉ ናይ CNC ፍልጠት ናባና ዘሰጋገሩሉ መንገዲ እንዳተፈጠረ እዩ ዝኸይድ ዘሎ። ንኸምኡ ኢና ንሰርሕ ዘለና። ዝያዳ ክሪኦ እንከለኹ ኣነ ኩለን እተን ትካላት ኣብ ኤርትራ ዘለዋ ዝያዳ ነናተን ተመክሮ እንዳተኸፋፈላ፣ እታ ሓንቲ ኣብ ጀነራል ሜታል ፋብሪኬሽን ፅቡቕ ኣፍልጦን ኣበርክቶን ዘለዋ ትካል፣ ነታ ካልእ ኣብ CNC ብዙሕ ምዕባለ ዝኸደት ትካል እንዳሓገዘት፣ እቲኣ ከዓ ናታ ክኢላታት እናሰደደት፣ እንዳተሓጋገዝካ ይኽየድ ስለ ዘሎ፣ ወላ ከም ቀፃሊ ከም ዕላማ ከምኡ ዓይነት መንገዲ ሒዝና ንኸይድ ስለ ዘለና፣ ኩለን እተን ማሽናት ኣብ ምሳና ዘለዋ ኣዝዩ ልዑል ቴክኖሎጂ ዘለወን ወላ እንተኾናት፣ እተን ዝበዝሓ ተመሊኸን በቲ ውሽጣዊ ዓቕሚ ይሰርሓ ከም ዘለዋ ኢና ክንኣምን ንኽእል። ነተን ሓደ ሓደ ተሪፈናና ዘለዋ፣ ዝያዳ ምልከት ዘድልየን ከዓ ንዕአን ዝኸውን መምሃሪ፣ ንዕአን ዝኸውን ትምህርቲ፣ ንዕአን ዝኸውን መምሃራን ኣብ ምድላው ንነጥፍ ስለ ዘለና፣ ኣብ ቀረባ እዋን ኩለን እተን ማሽናት በዚ ትካል ተመሊኸን ክሰርሓ ምዃነን እየ ዝኣምን ኣነ። ሕጂ እዚ ትካል እዚ ከዓ ኣገልግሎት ክህብ ከሎ፣ ኣገልግሎት ክህብ ጥራይ ዘይኮነስ፣ ካልእ ሓደሽቲ ወለዶታት ካብ ኩለን ቴክኒካል ስኩላት፣ ካብ ዩኒቨርሲታት ዝመፁ ናይ ሜካኒካል ኢንጂነሪንግ፣ ካልእ ዓይነት ዓውድታት ዝወድኡ ሰባት ናብዚ ልክዕ ነቲ ሒዞምዎ ዝመፁ፣ ብክልሰ ሓሳብ ዝወሰድዎ ትምህርቲ ብየን መንገዲ፣ ብኸመይ መንገዲ ናብ ግብራዊ ትምህርቲ ዝስርሓሉ እንዳገበረ፣ ሪሰርች ሰንተር እንዳፈጠረ፣ ኩሎም እቶም ሰባት ኣብቲ ከባቢ ዘለዉ እንዳኣከበ፣ ካብቲ ዝለዓለ እስካዕ እቲ ዝነኣሰ፣ እቲ ዝነኣሰ ነቲ ዝዓበየ፣ እቲ ዝዓበየ ከዓ ነቲ ዝነኣሰ እንዳተመራርሐ፣ እንዳተመሃሃረን እንዳተሓጋገዘን፣ ብኡ መንገዲ ድማ ኩሉ ዘድሊ ነገራት እንዳገበረ፣ ስጋብ ኣብዚ ሕጂ ሰዓት ከባቢ 500 ገለ ዝኾኑ ካብ ቴክኒካል ስኩላት ዝመፁ ኣብዚ ናትና ወርክሾፕ ከም ዝመሃሩ፣ ሞያዊ ብቕዓቶም ከም ዝዓብን ካልእ ካልእ ዓይነት ተመክሮታት ከም ዝወስዱን ይግበር ኣሎ። ኩሎም እቶም ካብ ቴክኒካል ስኩላት ዝመፁ ተምሃሮ ኢልና ንፅውዖም ከዓ፣ ኩሉ እቲ ብክልሰ ሓሳብ ሒዞምዎ ዝመፁ ትምህርቲ ከም ዘለዎ ናብ ግብሪ ዝትርጉምሉ መንገዲ እንዳፈጠረን፣ ካልእ ንሶም ዝፈልጥዎ፣ ክገብርዎ ዝደልዩ፣ ክገብርዎ ዝምነዩ ተስፋታት ናቶም ጽባሕ ንግሆ ናብ ካልእ ዓቢ ደረጃ ዘብጽሕ ዓይነት ሞያታት ሒዞም ዝኸድሉ መንገድን ኣተሓሳስብኦም ናብ ግብሪ ዝቕየረሉ መንገድን ኣብ ምትግባር እዩ ዝያዳ ዝነጥፍ ዘሎ። ከም ምዕባል ዓቕሚ ሰብ ወይ ድማ እቲ ሃገር ሒዝዎ ዘሎ ፖሊሲ ከመይ ጌርካ ናትካ ተምሃራይ ወይ ከዓ ናትካ ሰብ ወይ ናትካ መንእሰይ ብኻልእ ዘየድሊ ወልፍታት ከይጽሎ፣ ካልእ ሽግራት ከየጋጥሞ፣ እንደገና ተሰካሚ ወይ ድማ ተጸባይ ናይ ካልእ ሰብ ንኸይከውን ርእሱ ዝኽእለሉ መንገዲ፣ ነብሱ ኮይኑ ስድራ ቤቱ፣ ስድራ ቤቱ ኮይኑ ከዓ ሃገሩ ዝኾነሉ መንገዲ ዝሰርሕ ባይታ እዩ ዝፍጠር ዘሎ። ብኡ መንገዲ ድማ እዚ ትካል ዘይተኣደነ ተምሃሮ ሒዙ፣ ዝኣክል ዝበሃል ፍልጠት ዝቐስምሉ መንገዲ ነዊሕ ሰዓታት እናሰርሐ የተግብር ከም ዘሎ እየ ክዛረብ ዝኽእል። ከመይ ሓፋሽ ተመርሐረ። ክቡራትን ክቡራንን ተኸታተልትና፣ ምስ ሓላፊ ጀነራል ሜታል ፋብሪኬሽን ኣለቡ መንእሰይ ኣማኑኤል ተኪኤ ዝገበርናዮ ዕላል ዝመጽእ ግዜ ብዝሰፍሐ ከነቕርበልኩም ኢና። ንሎሚ ኣብዚ ክኣኽለና እዩ። ኤፍረም ግደ፣ ሰላም ንኹላትና። ጌናዩ፣ ጌናዩ፣ ጌናዩ ጉዕዞ። ጌናዩ፣ ጌናዩ፣ ጌናዩ። ጌና ድዩ እቲ ጉዕዞ ኣበይ ክተፋርዮ? እቲ ጫፍ ተረትሪ ፍለጦ ተሓቁ። ብልብኻ ጠምት ሃካዩ ዓይኒ። እግሪ ንዝኸዶ ብዙሕ እዩ ዘመኽኒ። ለማጻይ ተጸበ ጉርጓሕ እዩ እቲ መንገዲ። ሓሞት ከይዝረግ ገጣብላ ከብዲ። ውሽጣዊ ጸጋኻ ኒሕካ በራብሮ። ትርጊት ከይስዕር ራዕሚ እኳ ቁበሮ፣ እኳ ቁበሮ። ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊዑ፣ ራእይ ተተሓዲሱ። ወርሒ እኳ ተረጊጻ፣ ጠፈር እውን ተዳህሲሱ፣ ዓለም ጸቢባ፣ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም፣ ኣይትገደስ ብዝተረፉ። ግቡእካ ግበር፣ ኣይትጸባጸብ ዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ፣ መልክዐኛ ክረምቲ። ጌናዩ፣ ጌናዩ፣ ጌና እንድዩ ጉዕዞ። ጌናዩ፣ ጌናዩ፣ ጌና። ጌና እንድዩ እቲ ጉዕዞ ኣበይ ክተፋርዮ? እቲ ጫፍ ተረትሪ ፍለጦ ተሓቁ። ብልብኻ ጠምት ሃካዩ ዓይኒ። እግሪ ንዝኸዶ ብዙሕ እዩ ዘመኽኒ። ለማጻይ ተጸበ ጉርጓሕ እዩ እቲ መንገዲ። ሓሞት ከይዝረግ ገጣብላ ከብዲ። ውሽጣዊ ጸጋኻ ኒሕካ በራብሮ። ትርጊት ከይስዕር ራዕሚ እኳ ቁበሮ፣ እኳ ቁበሮ። ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊዑ፣ ራእይ ተተሓዲሱ። ወርሒ እኳ ተረጊጻ፣ ጠፈር እውን ተዳህሲሱ፣ ዓለም ጸቢባ፣ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም፣ ኣይትገደስ ብዝተረፉ። ግቡእካ ግበር፣ ኣይትጸባጸብ ዝተዓንቀፉ። ሰጉም፣ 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 ሰጉም ብጻይ፣ ምስ ሓለፍካ እንድዩ ዕረፍቲ። ግዴኻ ፍጠር፣ ግዴኻ ፍጠር፣ መልክዐኛ ክረምቲ፣ መልክዐኛ ክረምቲ።